ዝኽሪ ዝዓበናሉ ባህልና ግጥሚ ብዶክተር ተስፋይ ገብረመድህን ይዝከረኒ ኣብ ዓድና ከለኹ ንእሽቶይ ቀደም ክጻወት ምስ ኩሎም ኣዕርኽተይ ሻኩ ተወሰጥ ቃርሳ ምስ ያህለለይ ሸደድ ገበጣ እንተላይ ሓንዳይ ሕንቅል ሕንቅሊተይ ሰሰናቢተይ እንካዝግነኒ ሻነ ብምንታይ ተባሂሉ ክጽወት ኣብ ዓደይ ደስ ይብለኒ ክዝክር ባህለይ ኳኺ ዓርከይ ኣበለኻ መን ትበሃል እንታይ ከደሊኻ ጭርጭር ዓበደ ክጻወት ምሳኻ ኣኹድር ሕንቆ ክንቃለስ ኣብቲ ሻኻ ኣስቲ ብሕልኮ ክሕንኩል እግርኻ ያላኻ ስግር ማዕዶ ዘለኻ ናብቲ ገደል ሸወብላኻ በልተናዘዝ መን ኢኻ እንዳበሉ ኣሕዋት ክጻወቱ ኣብ በረኻ ናይ ንእስነት ጸወታ ዝምስጥ ልብኻ ዘይርሳዕ እዩ ባህሊ ናይ ዓድኻ ከበሮ እምብልታ ምስ ጣቕዒት ክራር ደርፊ ምስ ሳዕስዒት ሻምብቆ ንመሰንቆ እንዳስኔት ናይ ጭራዋጣ ቃና ጎበዝ መሰጠት ካብ ርሑቕ ከድሂ ድምፂ ናይ መለኸት ይበል ጓይላ ጎበዝ ዓዲ ዝማረኸት ኣውሎ ማሴ ጨፈራ ምስ ዕልልታ መኣዛ ዝመልኦ ናይ ዓድና ጸወታ ዳስ ተተኺሉ ሕፀ መርዓ ኮይኑ መርዓውቲ ክመፁ ካብ ባዲኖስ ተኸድኑ ፋኑስ ጥዋፍ ዳብቲ ዳስ ተወሊዑ በራሚል ገንእታት ስዋ ተሰሪዑ ሜስ ብርዚ እንተኾነ ተጸሚቑ ጎበዝ ከሰልፍ ድግድጊት ተዓጢቑ መስተ ክስተ ብሸሎኻ ብዋንጫ ጮማ ዝሕላስጋ ቀሪቡ ብምርጫ ጸብሒ ብጻሕሊ ክስራሕ ውዒሉ ዕዱማት ክበልዑ ማኣዲ ዝኣኸሉ እንጀራ ምስ ዝግኒ ብመሶብ ተቐሪቡ ብላዕ ስተ ክበሃል ፀዓይ ዓሪቡ ኣንስቲ ተኸዲነን ጋቢ ምስ ጥልፊ ክስዕስዓ ሰብኡት እጀ ጠባብ ምስ ሽወስ ዝገበሩ ኣብቲ መርዓ መርዑት ዓድና ተሓቢአን ክስሕቃ ገፀን ከይተቐልዓ መናእሰይ ጭፍሩ ይዘሉ ዋላ ደቀ ኣርብዓ ኣብ ህድሞ ዓድና ኣብ ሕፅኖት መርዑት ኣብ ንእዲ ኣብ መደብ ኮፍ ኢሎም ቆልዑት ኣደራራስ ክጻወቱ እንተላይ ዓበይቲ ሰብኡት ኣየው ኽምዕርግ ባህሊ ናይ ዓድና ላዛ ዋዛ ዝሓዘለ ዘይብሉ መዘና ምዕቃብ የድሊ ባህሊ ናይ ሃገርና መታን ክወርሱ ንኣሽቱ ቆልዑ ደቅና ክመሓላለፍ ካባና ናብቶም ተካእትና ካብ ቅድም ዝጸንሐ ናይ ስድራ ቤትና ይዝከረኒ ሕዛእታ ዓዲ ብጥሪትና ክትሕሰስ ነዊት ታርዑት ዕርፊ ማሕረሻ ምስ ከርፈስ ኣብ ዑር ጸሚትካ ግራት ዋለኻ ክሕረስ ስገም ስርናይ መሸላ ጣፍ ዕፉን ክሕፈስ ዓተር ዓይኒ ዓተር ሰበረ ብርስን ባልዶንጋ ክውሕስ ኒህው ግንጣጢዕ ብልቱግ ዳጉሻ ዋግኡ ክመልስ በቲ ሓደ ወገን መንእሰይ ይርአ ኣብቲ ሩባ ክሕንብስ ገሊኡ ሸዊት ዓተር እናበልዐ ክጻወት ክሕጎስ ገጠራት ሃገርና ክትነብሮ ዘብህግ መንፈስካ ዝሕድስ ይዝከረኒ ኣብ ዓዲ ጥሪትና ሳዕሪ ኸነባልዕ ላም ኣርሒ ምራኽ ብዕራይ ዝራብዕ ከምኡውን በቕሊ ፈረስ ኣጣል ኣባጊዕ ኣድጊ ኸይተረፈት ዒሉ ክትብል ፍንጭራዕ ዕየት ብተይ ማሕስእ ደርሁ ኣብ ደንበ ክስራዕ ኣቦታት ይወፍሩ ክሓርሱ ክዘርኡ ኩሉ ሳዕ ኣዴታት ጉልጉላ ክጽህያ ነቲ ዘይብላዕ ጓሶት ክደርፉ ካብ ስግር ማዕዶ ክስማዕ ጥዑም እዋን ነይሩ ጨሪሱ ዘይርሳዕ ይዝከረኒ ናብ ቤተ ክርስቲያን ክንከይድ ኣንጊህና ምስ ወለድና ኣሕዋት ኣሓት ኩላህና ተኣኪብና ቅዱስ ዮሃንስ ምስ ብርሃነ መስቀል ከነኽብር መንፈሳዊ በዓላት ኮይኑ ብግቡእ ክንዝክር
ገልገለ መስቀል ሒዝና ክንብል ሆየ ሆየ ሓደ ሰብ ከይተረፈ ዝነኣሰ ዝዓበየ ኣዋልድ ክደርፋ ከበሮ ሒዘን እናዘለላ ዮሃንሰይ ቅዱሰይ ምሕርዋ ንነፍሰይ እናበላ ልደት ጥምቀት ትንሳኤ ስዕብ ተኸቲሉ ከከም ወቕቱ ብወግዒ ይኽበሩ ይበዓሉ ካህናት መስቀል ሒዞም የሳልሙ ንኹሉ በብሓደ ዲያቆናት ነይርዎም ዝገብርዎ ናቶም ግደ ኣበይ ይርከብ እዚ ክቡር ባህሊ ናይ ወለድና ይሃስስ ይጠፍእ ኣሎ መተካእታ ዘይብልና ይዝከሩኒ ኣብ ዓድና ንኣሽቱ ኣሕዋተይ ከምኡ እውን እቶም ቆልዑት ጎረባብተይ ተዋሃሂዶም ክነብሩ ጠባይ ንጠባይ እምቢ ዘይብሉ ብጀካ ሕራይ ንዝሸምገሉ ዝብሉ ኣቦይ ኣደይ ንዝዓበዩ ዝብሉ ኣብሻይ ኣያይ ንዝነኣሱ ዝብሉ ሓወይ ሓውተይ ወለዲ እውን ዝብሉ ወደይ ጓለይ ክብሪ ዘለዎ ባህሊ ናይ ህዝበይ ተስፋ ኣለኒ ንኽምለስ ናብ ዓደይ ኣብታ ቁሸተይ ከሕልፋ ዝተረፈት ህይወተይ ምስ ሞትኩ እውን ክቕበር ኣብታ ሓመድ ዓደይ ኣብ ሃገርና ክትቅበሩ ትምነዩ ዶ ከምዚ ኸማይ ትምኒትና ክፍፀም ንጸሊ ናብቲ ኣምላኽ ሰማይ ክብርን ምስጋናን ንልዑል ኣምላኽና ራህዋን ሰላምን ሓላል ህዝብና ዕድመን ጥዕናን ይውረድ ኣብ ኩላትና ብሓልየት ንዓቅቦ ባህሊ ሃገርና ብዶክተር ተስፋይ ገብረመድህን ኣንባቢ ዮሃንስ ጸጋይ 11 ነሓሴ 2024